بسم الله وود انفس قدوس አዳምና ከመን ሰላም ለቻናሌ ተከታታዮቼ ከመን ቀነኩም ደህና ዲኩም አነ ሰላም የእግዚአብሔር አምላክ ይመስገን ከምታነ ሰላም ለሁሉ አፍተት ዘለሁም ሰላምኩም ብዙሕ ተረፍ ይበለልኝ ኮራት ተከታታዮቼ ለማዕቲ እትመሪ ስደት ማርያም ሳልሳይ ክፋል ሒዘልኩም መጽንየኹ ጀሚረ እስካን ፍጽም ሳይክት ጽንሑ በትሕትና ይላወኩም ካብዚ ቤት ወፂና ነዊሕ መንገዲ ምስ ከድና ኣብ ሳሚኤን እትበሃል ዓዲ ኣተና ናብኡ እቶም ህዝቢ ዘምልኽዎ ዝነበሩ ዓብዪ ዳዕሮ ወደቐ። ፍቅር ወደይ ተኣምራት ኮን ምስ በሎ ከምኡ ከዓ ኣብኡ ዝነበረት ገረብ ወልደ እግዚአብሔር ናብዚ ብምምጻእኻ ሰላምታ ይግበአካ እናበለት ሰገደት። ኩሉ እቲ ነዚ ተኣምር እዚ ዝረአየ ህዝቢ ከዓ ፍጹም ተደነቐ። ብድሕሪ እዚ ኣብ ጉዕዞ ከለና 5 ኣግማል ክውሕጥና ተሃንደዶ። ፍቅር ወደይ ኣእማን ኩኑ ምስ በሎም ናብ ኣእማን ተቐየሩ። ኣብዚ ቦታ ዝቕመጥ ትፍልም ዝበሃል ፍርሃት እግዚአብሔር ዘለዎ ሰብኣይ ኣበይቱ ተቐቢሉ ኣሕደረና። ኣብዚ ግዜ እቲ ኣብቲ ዓዲ ዝነበሩ ጣዖታት ካብተብ ዝነበርዎ እናተነቐሉ ወዲኦም ተሰባበሩ። እቶም ካህናቶም ከዓ ሃዲሞም ተሓብኡ። ንጽባሓይትኡ ኩሉ እቲ ህዝቢ ተኣኪቡ ናባና መጸ። ኣብ ቅድሚኦም ብዙሕ ተኣምራት ተገበረ። ሕሙማት፣ ድውያት፣ ልሙጻት፣ ዓይኒ ስውር ካልኦትን ምሕረት ፈውስን ረኸቡ። በዚ ዝተገበረሉ ተኣምራት ከዓ ኩሉ ህዝቢ ኣመነ። ኦ ፍቕረይ ቲፈውለስ ኩሉ ሓደ ብሓደ እንተ ዝገልጸኒ እንተ ዝናገርን ጽሒፍካ ኣይውድኣን እዩ በለትኒ። መንገድና ቀፂልና ናብ ፈተውትን መኽበረትን ሰብ ዘቕመጥዎ ንፈቶስ እትበሃል ዓዲ በጻሕና። ፍቅር ወደይ ኣብዚ ዓዲ እዚ ብዙሕ ተኣምራት ገበረ። ዮሴፍ ዝበሃል ጸራባይ ሓደ እዋን ኢየሩሳሌም ወፂኡ ኣብ ዝነበረሉ እዋን ምስ ኣረጋዊ ዮሴፍ ተራኸበ። ተላልየን ስለ ዝነበረ ምስ ረአየና ብጽቡቕ ተቐቢሉ ናብ ቤቱ ወሲዱ ኣሕደረና። ኣብዚ ቤት እዚ ጋንየን ዝሓደረ ወዲ ነበረ። ንፍቕር ወደይ ምስ ረአዮ ናብዚ ክተሳቐየን ዶ መጺእኻ? ኢየሩሳሌም ገዲፍናልካ ዶ ኣይኮናን በለ። ፍቅር ወደይ ከዓ ውፃእ በሎሞ ብኡ ነብኡ እቲ ወዱ ሓወየ። ምስ ኣቦኡን ኣዶኡን ንስኻትኩም ናባና ብምምጻእኹም እንሕና ዕድለኛታት ኢና ኢሎም ሰገዱሉ። ብዙሓት ሰባት ከዓ በዚ ዝረአይዎ ተኣምራት ኣመኑ። እቶም ዓበይቲ ዓዲ ናብቶም ሃድሞታት ተሓቢኦም ካህናት ጣዖታት መጺኦም ንስኻትኩም ስለምንታይ ሓዲምኩም በልዎም። እቶም ካህናት ጣዖታት ከዓ እዛ ሰበይቲ ምስ ወዳ ምስ መጸት ኣምልኾትና ተሰባበሩ እንተ ጸጋናዮም እውን ንጽባሓይቱ እተሰሮም እናጸንሑና በልዎም። ካህናት ጣዖታት ዓበይቲ ዓድን ተኣኪቦም ናብቲ ዝነበርናያ ቤት መጹ። ንሕና ከዓ ኣብ ሳልሳይ ደርቢ ተሓቢእና እዞም ካህናት ጣዖታት ዓበይቲ ዓድን ናብቲ ቤት ዘሕደረና ሰብኣይ ናብቲ ኣብ ቤቱ ዘሕደረና ሰብኣይ ወሲዶም ኣዝዮም ኣጨንቕዎ።
ንሱ ግና ካባይ ካብ ዝኸዱ 3 መዓልቲ እዮም ገይሮም። ስለዚ ናበይ ከም ዘበሉ ኣይፈልጥን እየ በሎም። ምስጢር እንተ ኣውፀ ኢሎም ደጋጊሞም ሃረምዎን ኣሳቃይዎን። ንሱ ገና ቃሉ ኣይቀየረን። ንፅባሓይትኡ ናባና መፅኡ ኩሉ እቲ ዘጋጥሞም መንከራን ፈተናን ምስ ኣዘንተወና ንዕኡ ገዲፍና ናብ መንገድና ቀስያ እትበሃል ዓዲ ኣቕናዕና። ናብዛ ቀስያ እትበሃል ዓዲ ምስ ኣተና 7 መጋረጃ ዘለዎ ስእሊ ጣዖት ተሰባበረ። እቲ ኣብኡ ሓዲሩ ዝነበረ ጋኔን እናኣወየ ቅድሚ 3 መዓልቲ ከም ዝመፅእ ነጊረኩም ነይረ እየ። ንዞም ሰባት እዚኣቶም ካባይ ኣርሕቕዎም። ሃገርና ክዕንቡ፣ ክብርና ክግህሱ፣ መሰልና ክገፉ፣ ንኣና ከሳድዱን እዮም መፂኦም በለ። እዚ ዝሰምዑ 100 ዝኾኑ ካብቶም ካህናት ጣዖት ኣባትርን ሓለንግታትን ሒዞም ናባና መፂኦም ረሓቑ ኣጋብዝ መፂኦም ከይኣትልኹም ኩሉ ካብዚ ቦታ ውፁ፣ ርእስኹም ኣድንኑ፣ ሃገርና በኣኹም ከምትዓኒ ቅድሚ 3 መዓልቲ ኣምልኾትና ሓቢርና ኢና። ስለዚ ውፁ ኹዱ ረሓቑ እናበሉ ኣጋፍዑና። እንሆ ሳልሳይ ክፋል ኣብዚ ተፈፀመ። 4ይ ክፋል ይቐፅል። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክብር ይኹን። ዝነደበ ዝጎደለ ብኣፈቲ ጉሃን መላእክቲ ተኣርመለይ። ንቻናለይ ሓደሽቲ ዝኾንኩም ሰብስክራይብ እናገበርኩም ቤተሰብ ሁኑ። ሰብስክራይብ ዝገበርኩም ደሞ ላይክ ሼር ሓናፂ ርእይትኹም ምብርታዕኩም ኣይፈለየኒ።